ሰላም፣ ከመይ ተምስዩ ክቡራት ተዓዘብቲ? ንሎሚ ሰንበት 5 መስከረም ሰዓት 9 ምሸት ዝተዳለወ ዜናዊ መሰናዶ ንፍልም ኣሎና። ንምክትታልኩም ብኽብሪ ዝዕድም ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሎሚ ብዝተገብረ መርመራታት ሓደ ዜጋ ካብ ኣስመራ ብኮሮና ቫይረስ ምልካፉ ክረጋገጽ እንከሎ፣ ኣርባዕተ ተፋንዮም። ኣብ ዝተፈላለያ ሃገራት ዝነብሩ ዜጋታት ዝኽሪ መበል 60 ዓመት ምጅማር ብረታዊ ቃልሲ ጸንቢሎም። ብዓውዲ ሙዚቃ ዝሰልጠኑ 64 ኣባላት ሚኒስትሪ ምክልኻል ተመሪቖም። ኣብ ዜናታት ወጻኢ፣ መንግስቲ ሊብያ ኣብ መንጎ ተጻረርቲ ሓይልታት ዝነበረ ጽላት ነዳዲ እታ ሃገር ኣብ ሓደ ከም ተጠርነፈ ኣፍሊጡ። ኣብ ወሰናስን ወሽመጥ ሜክሲኮ ናይ ኣሜሪካ ከቢድ ብከላ ነዳዲ ተኸሲቱ ከም ዘሎ ተሓቢሩ። ኣብ ዒራቕ ዳዕሽ ከም ዝፈጸሞ ዝተጠርጠረ መጥቃዕቲ 13 ኣባላት ሰራዊት ተቐቲሎም። ዝርዝር ዜና። ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መውሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ኣስመራ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6648 በጺሑ ኣሎ። 6601 ካብዚኦም ሓውዮም ዝተፋነዉ፣ 38 ብሞት ዝተፈለዩ፣ ትሽዓተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 5 መስከረም 2021። ናብ ካልእ ዜና ምስ ንሰግር፣ ኣብ ዝተፈላለያ ሃገራት ዝነብሩ ዜጋታት ዝኽሪ ኣልማዛዊ ዮቤል ምጅማር ብረታዊ ቃልሲ ብዝተፈላለዩ መሰናዶታት ይጽንብሉ ኣለዉ። ከካብ ቦትኡ ንዝበጽሓና ጸብጻባት ሻም ተወልደ። ኣብ ሪያድ ስዑድያ፣ ኣዶውሓ ቀጠር፣ ዱባይን ሰሜን ኢማራትን፣ ከምኡውን ካይሮ ግብጺ ዝነብሩ ዜጋታት ዝኽሪ መበል 60 ዓመት ምጅማር ብረታዊ ቃልሲ ጸንቢሎም። ብ3 መስከረም ኣብ ቀጽሪ ኤምባሲ ሃገር ኤርትራ ኣብ ሪያድ ኣብ ዝተኻየደ ናብ መላእ ዓለም ብማንዛ ዝተመሓላለፈ ጽምብል፣ ኣቦ ወንበር ማሕበረ ኮም ኤርትራ ኣብ ሪያድን ከባቢኣን ኣቶ ዓብዱራሕማን ኢማም ኣብ ዘስምዖ መደረ፣ ዘይተጸዓድነት ህዝቢ ኤርትራ ንመግዛእቲ ዘበሰረትን ዘረጋገጸትን ታሪኻዊት ዕለት ባሕቲ መስከረም፣ ኣብዚ መድረኽ እዚ እውን ትእምርቲ ሓያል ኩሉ መዳያዊ መኸተ ምዃና ገሊጹ። ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄር ብወገና፣ ከም ንጣር ቁልዒ ዝተመሰለት ናይ ፈለማ ጥይት መግዛእቲ ዝጸራርግ ሓያል ባርዕ ብምዃን፣ ሃረርታ ህዝቢ ኤርትራ ንናጽነት ዘስመረት ምዃና ብምሕባር፣ ኤርትራዊ ኣብ ዝሃለወ ይሃሉ፣ ሓድነቱ ብምድልዳልን ውዳቤታቱ ብምሕያልን ሃገራዊ ኣበርክትኡ ከዕዝዝ መልእኽቲ መስከረም ምዃኑ ኣነጺራ። እቲ መደብ መዛሙር፣ ግጥምታትን ባህላዊ ደርፍታትን ሙዚቃን ብዘጠቓልል መሰናድኦ ደሚቑ ነይሩ። ኤርትራውያን ነበርቲ ኣዶውሓ ቀጠር እውን ኣብ ተመሳሳሊ ዕለት ኣብ ዘካየድዎ ጽምብል ድልውነቶም ንዝበረኸ መኸተ ኣረጋጊጾም። ኣምባሳደር ዓሊ ኢብራሂም ኣብ ዘስምዖ ቃል፣ ባሕቲ መስከረም 1961 ኣብ ቃልሲ ህዝቢ ኤርትራ ንናጽነት ነጥበ መቐይሮ ምንባራ ብምጥቃስ፣ ኣብዚ ሓድሽ መዋእል እውን ከም ዜጋታት ረዚን ሕድሪ ከም እተሰክመና ገሊጹ። ኣቦ ወንበር ማሕበረ ኮም ኣቶ ሕሴን ኣቡልሓሰን ብወገኑ፣ ነዛ ዕዝዝቲ ዕለት ኣብ እንዝክረሉ ዘለና እዋን፣ ክብርታት ሰውራ ናብ ሓደስቲ ወለዶታት ንምስግጋርን ርሁው መጻኢ ንምርግጋጽን ቃልና ከነሐድስ ከም ዝግባእ ኣስሚሩሉ። እዚ ከምዚ ኢሉ እንከሎ፣ ኣብ ዱባይን ሰሜን ኢማራትን ከምኡውን ኣብ ካይሮ ግብጺ ዝነብሩ ኤርትራውያን ዝኽሪ ኣልማዛዊ ኢዮቤልዩ ምጅማር ብረታዊ ቃልሲ ህዝቢ ኤርትራ ብዝተፈላለዩ ንጥፈታት ከም ዝጸንበሉ ከካብ ቦትኡ ዝበጽሓና ሓበሬታ ኣፍሊጡ። ካብ ዝሓለፈ ወርሒ ሓምለ ብዓውዲ ሙዚቃ ክሰልጥኑ ዝጸንሑ ካብ ዝተፈላለያ ኣሃዱታት ሚኒስትሪ ምክልኻል ዝተዋጽኡ 64 ስነ ጥበባውያን ትማሊ 4 መስከረም ኣብ ደንጎላ ኣብ ዝርከብ ማእከል ስልጠና ሓይሊ ባሕሪ ኤርትራ ተመሪቖም። ዳናይት ገብረህይወት ዘዳለቶ ጸብጻብ ይስዕብ። እቲ ብመኮነን ጎስጓስን ሓበሬታን ሚኒስትሪ ምክልኻል ተወዲቡ ንክልተ ኣዋርሕ ዝቐጸለ ስልጠና፣ ክልሰ ሓሳባዊ ምንባብ ኖታ፣ ምውህሃድ ሙዚቃ፣ ኣመዓባብላ ዝተወሃሃደ ዜማ፣ ሞያዊ ስነ ምግባርን ካልእን ዘጠቓለለ እዩ። ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ኮሎኔል ሰሎሙን ስዩም ኣብ ዘስምዖ ቃል፣ ደረጃን ብቕዓትን ስነ ጥበብን ሙዚቃን ሃገርና ንምብራኽ ዝተፈላለየ ስልጠናታት ክውደብ ምጽንሑ ብምጥቃስ፣ ብመንገዲ ሙዚቃ ረቂቕን ኣድማዕን መልእኽቲ ንምትሕልላፍ ዝዓዩ መንእሰያት ንምምልማል እቲ ስልጠና ከም እተወደበ ሓቢሩ። ካብ ኣሰልጠንቲ ስነ-ጥበበኛ ተስፊት ሓጎስ ብወገኑ፣ ሰልጠንቲ ዝተፈላለየ ደረጃን ተመክሮን ሙዚቃ ዝነበሮም ብምዃኖም፣ መሰረታውን ጽዑቕን ትምህርቲ ከም እተዋህበ ብምጥቃስ፣ ቀሲሞሞ ንዘለዉ ከም መበገስን መሰረትን ብምውሳድ፣ ብስራሕ ንምምዕባሉ ኣበርቲዖም ክጽዕሩ ኣዘኻኺሩ። ወኪል ተመረቕቲ ድማ ንኣገዳስነት ናይቲ ስልጠና ብምጥቃስ፣ በብደረጅኡ ዝውደብ ተመሳሳሊ ስልጠናታት ክቕጽል ተላብያ። ኣብቲ ኣጋጣሚ ንዝተወደበ ስልጠና ዘንጸባርቕ ስነ-ጥበባዊ ስርሓት ቀሪቡ ነይሩ። ሆስፒታል ዓሰብ ዝሓሸ ኣገልግሎት ንክህብ በብእዋኑ ብዝግበር ዘሎ ወፍሪ ዘመናዊ ዲጂታላዊ መሳርሒታት ተዋዲዱሉ። ኣብቲ ሆስፒታል ክኢላ ራዲዮሎጂ መንእሰይ መድሃነ ዮሴፍ ንኤሪና ኣብ ዝሃቦ ሓበሬታ፣ ኣብ ወርሒ መጋቢት ናይዚ ዓመት ተተኺሉ ኣብ ንጡፍ ስራሕ ዝርከብ ዘመናዊ መመርመሪ ውሽጣዊ ኣካላት ኤክስሬይ ኣብ ስሉጥነትን ብቕዓትን ዝወሃብ ኣገልግሎትን ነጸርታ ሕማማትን ልዑል ኣስተዋጽኦ ይገብር ከም ዘሎ ገሊጹ። ሜዲካል ዳይሬክተር ሆስፒታል ዓሰብ ዶክተር ዮሃንስ ተኽሉ ብወገኑ፣ ምትእትታው ናይዚ ዘመናዊ መሳርሒ ምስቲ ሕጽረታት ዓቕሚ ሰብን መሳርሒታትን ንምምላእ በብእዋኑ ዝግበር ዘሎ ቆላሕታ ኣድማዕን ውጽኢታውን ስራሕ ክዓሙ ኣኽኢልዎም ከም ዘሎ ሓቢሩ። እዚ ዘመናዊ ዲጂታላዊ መሳርሒ ንምሉእ ኣካላት ዝሽፍን ብምዃኑ ብልጫ ከም ዘለዎ ዶክተር ዮሃንስ ብተወሳኺ ኣፍሊጡ። ማሕበር ወነንቲ ታክሲ ዞባ ማእከል ንህዝቢ ስሉጥን ጽፉፍን ኣገልግሎት ንምሃብን ኣብ ሃገራዊ መደባት ልምዓት ዓቕሙ ዘፍቅዶ ኣበርክቶ ንምቕጻልን ኣበርቲዑ ይሰርሕ ከም ዘሎ ኣባላት ፈጻሚት ኮሚተ ማሕበር ገሊጾም። ዕላማታት ማሕበር ስሉጥን ጽፉፍን ኣገልግሎት መጓዓዝያ ታክሲ፣ ብርትዓዊ ዋጋ ምርግጋጽ፣ ንስራሕ ዘድሊ መቀያሪ ኣቑሑን ካልእን ብጥርኑፍ ምሕታት፣ ስነ ምግባር ኣባላት ምክትታል፣ ከምኡ እውን በብግዜኡ ካብ መጓዓዝያ ምድርን ፖሊስ ትራፊክን ዝመጹ መምርሒታት ምትግባርን ምቁጽጻርን ከም ዘጠቓልል ኣቦ ወንበር ማሕበር ኣቶ መንግስ ጊላሚካኤል ሓቢሩ። ንልምዓታዊ ንጥፈታት ብዝምልከት ድማ ማሕበር ዓመታዊ ኣብ ንጥፈታት ምግራብ ከም ዝሳተፍ፣ ኣብ ዝሓለፈ ዓመታት ኣብ ከባቢታት ዓዲ ንፋስን ቤት ገርግሽን ንዝሰላሰል ዝነበረ ምትካል ፈልስታት ብምቕጻል፣ ሎሚ ዓመት ኣብ ከባቢ ማይ ድምነት ኣስታት 2500 ፈልስታት ከም ዝተኸለን 697 ሜትሮ ዛላታት ከም ዝሰርሐን ኣብሪሁ። ዝኾነ መራሒ ታክሲ ኣገልግሎት ምሃብ ቅድሚ ምጅማሩ ኣብ ስርሑ ክኽተሎም ዝግባእ መምርሒታት ከም ዝወሃቦ ዝሓበረ ጸሓፊ ማሕበር ኣቶ ይትባረኽ ሃይለ ብወገኑ፣ ኣብ ስርሑ ጉድለት ምስ ዝርከቦ ማሕበር ብመሰረት መመሓደሪ ሕጋጋቱ ስጉምቲ ከም ዝወስደሉ ኣነጺሩ። ምሕጋዝ ስድራ ስዉኣት ካብ ቀንዲ ዕማማት ማሕበር ምዃኑ ዝጠቐሰ ሓላፊ ፋይናንስ ኣቶ መንግስተኣብ ኣባይ ድማ፣ ካብ 2015 ጀሚሩ ብደረጃ ማሕበር ኣስታት 1.4 ሚልዮን ናቕፋ ከም ተወፈየ፣ ኣብ ዞባ ማእከል ንዝካየድ ስፖርታዊ ንጥፈታት ብገንዘብን ንዋትን ከም ዝሕግዝ፣ ኣብ ልግሲ ደም እውን ክነጥፍ ጀሚሩ ከም ዘሎ ገሊጹ። ኣባላት ፈጻሚት ኮሚተ ማሕበር ኣብ መወዳእታ ልዕሊ እቲ ዝተሰልዐ ታሪፍ ዝሓቱ መራሕቲ ታክሲ ምስ ዘጋጥሙ ተገልገልቲ ቁጽሪ ሰሌዳ ወይ ናይ ጎኒ መለለይ ቁጽሪ ብምሓዝ ናብ ማሕበር ከመልክቱ ብምዝኻር፣ ንታክሲ ዝተሓዘ ቦታ ክፍለየሎም ተላብዮም። ማሕበር ወነንቲ ታክሲ ዞባ ማእከል ኣብዚ እዋን እዚ 960 ታክሲታት ይጥርንፍ። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤሪ ቲቪ ናቐጸለ። ክቡራት ተዓዘብቲ፣ ስለ ምክትታልኩም ኣዚና ነመስግን። ዜና ወጻኢ። ሃገራዊ ኮርፖሬሽን ነዳዲ ሊብያ ኣብ መንጎ ተጻረርቲ ሓይልታት እታ ሃገር ተመቒሉ ዝነበረ ጽላት ነዳዲ ኣብ ሓደ ከም ተጠርነፈ ሎሚ 5 መስከረም ኣፍሊጡ። ቀዳማይ ሚኒስተር ዓብዱል ሓሚድ ደበይባ ኣብ ዝሃቦ መግለጺ፣ ሃገራዊ ኮርፖሬሽን ነዳዲ ሊብያ ናይ ክልቲኡ ወገናት ሰራሕተኛታት ብምጽንባር ነቲ ጽላት ኣብ ሓደ ምሕደራ ከም ዝጠመሮ ብምጥቃስ፣ እቲ ስጉምቲ ውሕስነትን ቀጻልነትን ናይቲ ቀንዲ ምንጪ ቁጠባዊ ኣታዊ ሊብያ ዝኾነ ጽላት ነዳዲ ንምርግጋጽ ዓቢ ዓወት ምዃኑ ገሊጹ። ካብ 2014 ኣትሒዛ ሊብያ ብክልተ ተገሚዓ ክትመሓደር ምጽንሓ ዝሕብሩ ጸብጻባት፣ ብሰንኩ ክልተ ማእከላይ ባንክን ክልተ ኮርፖሬሽናት ነዳድን ከም ዝጸንሓ ይጠቕሱ። ኣብ መንጎ ክልቲኦም ወገናት ብዝተበጽሐ ስምምዕ ብቀዳማይ ሚኒስተር ዓብዱል ሓሚድ ደበይባ ዝምራሕ ግዝያዊ መንግስቲ ኣብ ዝሓለፈ ወርሒ ለካቲት ብክልቲኦም ወገናት ከም ተመርጸ ዝዝከር እዩ። እቲ ግዝያዊ መንግስቲ ነታ ሃገር ብምስማር ዝመጽእ ወርሒ ታሕሳስ ሓፈሻዊ ምርጫ ክካየድ እዩ ዕማም ተዋሂቦ ዘሎ። ብሰንበት 29 ነሓሰ ኣብ ወሰናስን ወሽመጥ ሜክሲኮ ናብ ዝርከባ ክፍላተ ሃገር ኣሜሪካ ዝበጽሐ ህቦብላዊ ማዕበል ኢዳ ዘውርዶ ዕንወት ብዝጠንቁ ላሕኩ ነዳዲ ኣብቲ ወሽመጥ ከቢድ ብከላ ተኸሲቱ ከም ዘሎ ተሓቢሩ። እቲ ንኣስታት 19 ኪሎ ሜተር ዝተዘርግሐ ብከላ ኣስታት 3 ኪሎ ሜተር ካብ ወደብ ፍሮቾን ናይ ክፍለ ሃገር ሉዊዝያና ኣብ ዝርከብ ማያት ኣጋጢሙ ከም ዘሎ እዩ ዝግለጽ ዘሎ። ዛጊድ ብዝተኻየደ ስራሓት ልዕሊ 42 በርሚል ነዳዲ ከም ተኣልየ ዝሓበሩ ሰብ መዚ ምክትታል ማያዊ ዶባት ኣሜሪካ፣ ቀንዲ ምንጪ እቲ ላሕኩ ንምርግጋጽን ንምዕባስን ናይ ጥልቀት ባሕሪ መርመራታት ይካየድ ከም ዘሎ ኣረዲኦም። እዚ ዝግለጽ ዘሎ ህቦብላዊ ማዕበል ኢዳ ብዘስዓቦ ሓደጋታት ናይ ዝሞቱ ሰባት ቁጽሪ ናብ 65 ክብ ከም ዝበለ ኣብ ዝግለጸሉ ዘሎ እዩ። ቀረብ ኤሌክትሪክን ማይን ዛጊድ ኣብ ሰፊሕ ክፋል ክፍላተ ሃገር ሉዊዝያናን ኒው ጀርዚን ተቋሪጹ ከም ዘሎ ዝጠቐሱ ጸብጻባት፣ ሰፊሕ ናይ ምህናጽን ዝዓነወ ናይ ምጽጋንን ስራሓት እኳ ይካየድ እንተሎ፣ ብቐሊል ዝፍወስ ከም ዘይኮነ እዮም ዝሕብሩ። ማዕከናት ዜና ኣሜሪካ፣ ነበርቲ እተን ክፍላተ ሃገር መንግስቲ ንግዳያት ኣብ ምርዳእን ሳዕቤናት ባህርያዊ ሓደጋ ኣብ ምምካትን ግቡእ ተርኡ ብዘይምጽዋቱ ተቓውሞኦም የስምዑ ከም ዘለዉ የቃልሓ ኣለዋ። ትማሊ 4 መስከረም ምሸት ኣብ ዞባ ኪርኩክ ዒራቕ ኣብ ዝርከብ መፈተሺ ነቑጣ ሽበራዊ ጉጅለ ዳዕሽ ከም ዝፈጸሞ ብዝተጠርጠረ መጥቃዕቲ ብውሕዱ 13 ወታደራዊ መንግስቲ ከም ተቐትሉ ተሓቢሩ። በቲ ኣስታት 250 ኪሎ ሜተር ሰሜን ካብ ከተማ ባቕዳድ ዝተኻየደ መጥቃዕቲ ሽዱሽተ ወታደራት ከም ዝቖሰሉ ኣገልግሎት ዜና ሺንህዋ ንሰብ መዚ ጸጥታ ዞባ ኪርኩክ ብምጥቃስ ኣቃሊሓ። ተረፍ መረፍ ናይቲ ኣብ 2017 ተሳዒሩ ዝተበታተነ ሽበራዊ ጉጅለ ዳዕሽ ኣብ ዞባ ኪርኩክ ኣብ ልዕሊ ሓይልታት ጸጥታ ዒራቕ ዘካየድዎ መጥቃዕታት ኣሐይሎምዎ ከም ዘለዉ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ጸጥታ ዒራቕ ድሕሪ ስዕረት ዳዕሽ ኣብ ዝሓሸ ኩነታት ከም ዝርከብ እኳ ይግለጽ እንተኾነ፣ ኣብ ዝተፈላለየ ቦታታት ፋሕ ኢሎም ዝርከቡ ኣባላት እቲ ሽበራዊ ጉጅለ ብዘካየድዎ መጥቃዕትታት ግን ኣብ ህይወት ሰብ ጉድኣት ከም ዘውርድ እዩ ዝሕበር። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ ምርመራታት ሓደ ዜጋ ካብ ኣስመራ ብኮሮና ቫይረስ ምልካፉ ክረጋገጽ እንከሎ፣ ኣርባዕተ ተፋንዮም። ኣብ ዝተፈላለያ ሃገራት ዝነብሩ ዜጋታት ዝኽሪ መበል 60 ዓመት ምጅማር ብረታዊ ቃልሲ ጸንቢሎም። ብዓውዲ ሙዚቃ ዝሰልጠኑ 64 ኣባላት ሚኒስትሪ ምክልኻል ተመሪቖም። ኣብ ዜናታት ወጻኢ፣ መንግስቲ ሊብያ ኣብ መንጎ ተጻረርቲ ሓይልታት ዝነበረ ጽላት ነዳዲ እታ ሃገር ኣብ ሓደ ከም ተጠርነፈ ኣፍሊጡ። ኣብ ወሰናስን ወሽመጥ ሜክሲኮ ናይ ኣሜሪካ ከቢድ ብከላ ነዳዲ ተኸሲቱ ከም ዘሎ ተሓቢሩ። ኣብ ዒራቕ ዳዕሽ ከም ዝፈጸሞ ብዝተጠርጠረ መጥቃዕቲ 13 ኣባላት ሰራዊት ተቐቲሎም። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ስዒቡ ዝቐርብ መደብ ድማ ንዝኽሪ 1 መስከረም ዝድህስስ መደብ እዩ ክኸውን። ብወገነይ ስለ ምክትታልኩም ደጊመ ኣዝየ የመስግን። ሰላም።